أو عادي نهالو أو سدتي سوكين نسيو نايلو متمنيت أتحساسوانا حيل انت غيرو مسانا خلات كله كنكالي كاوسرو نقع بسلام بزاخو من عزام عادي نلبنا كنانس فلتت كننادي وانا قدميت كنسقوم كنساقره بيت سولو عم ميديا خونو حبيرنا كنمهاره عيني مريم اللي نتسقانا نتعزو كاوشتنا يفلفل مو نعالم ونها سلام كرات بيت سولو عم ميديا كميك أنيكم أعبزلهمو سلام فقري كلنا عخون كخون إنات منخو زي فيديو زي بلايك جمروا نايلو معنتي أرستنا بزعوا أوشتي كلاتنا تقويرو زلو حافتينا كنوصو مالتيو تهافت السن نتأيون تيلكمني تسقى ويكا مخليتيو مزحتي أنا بكوي تعدلكم تسقى زبهالي باللين ويكا خال الصوات صريحهم قرئينا خلوز خوانا نجر كنا دنقلنا نسخابكو تعديل كأخ نبل نجرجنا لخلاتنا تعدينا هنا እግዚአብሔር አምላክ ፎሊዩ ጸጋዊ ከዓመኽሊት ኣይህብን ክክና ይወዓልትና ሂውን ኣይ ማለት ይዕብይናስ ነገር ግና እተዓውዩ ንእሽተን እትንእሽተን እውን ዓውይ ክንገብሮ ንኽእል ንሕና ኢና ከምቲ ኣውዝ ሰሙን እዚ ንህዝበ ክርስቲያን ናይ ዓውይ ጾም ሻድሻይ ሰሙን ገብርሄር እናተባሃለ ዝጽዋዕ ብመጽሓፍ ቅዱስ እውን ክንመሃረ ከለና ገብርሄር ማለት እሙን ሕያዋይ የዋህ አገልጋሊ ማለት እዩ ስለዚህ እቲ አገልጋልነቱ ጸጉኡ ዝተጠቀመሉ ሰብ ገብርሄር እዩ ከምቲ ብምሳሌ ከረድአና ከለውን በዓል 5 መኽሊት በዓል 2 መኽሊት በዓል 1 መኽሊት ኢሉ ዘቕመጦ እቲ በዓል 5 ረዊሑ ምስ ሃወ ኣብ ብዙሕ ክሸመካ እየ ببزح تأمين كأخمو أبزح شمكة أي خمزولا اتخلت أروعت أروحو نجيدو مسحاود ما بوح التشيمة كأخمو أبزح شمكة أي خمزولا اتي بعد حدقن نسخة زي زرع خيو تأكب تأكن إخمو إيه كمتا زهاو كاني كويريات أنيحة أو زي أنياتك مسولا اتحانتي منطيلو لتب على بزح خمسة وسلازي زلوا يوسخوا ليو حدا نجرون كنا مكر كلنا اتمنجدي خفتنا يوما سجانا بخمينا خنا للي نخيل على لينا خب بخمينا خافتي تقوير وزلا كنا وصان كنا تقملن النخيل زبلينا كنا ريق مالتيو كمتي حنت زانت خنا جركم سي حسر زمسل ورقي حدا من أساسي ولا حنت مخليتي باللين أنا كو سجاي تعدلكن إنها بلس يمر نرمو حدا تبمنيا ممهر دما حدا حرفاف أمني هوا تحرفاف أمني دما كيد شط ولا جن واجو مسفلتك راي تملس مسولا اتمن أسينا عداقة وسدما حدا سبعي ني مدقف معصو خوخوانا نيلا حاموش تقشق هبكا بولا اتمن أسي دما نابعال نداور كخدا أفتو اندا ورقي زشووط المسكرة دما اتبع الوانا ورقي ازيو كور نجر المازيو سلازي بقاش حز غصر جنزويو زشووط بولا سلازي مخليتنا كم تارا امنوي كعا كم حسرك مثلنا يخيليو نجر جنا اتواقو زفلت او تخكلن يابوتا مس او صاناين مس كنسرحلو مس جمرناني نأمنت انا جوز صحفيت انتخوينة صحيفة كارق خلخو እቶም ብደንቢ ስለ ጽሕፈት ዝፈልጡ ሰባት ክጉምጉም ለይ ከለው ኣነ እውን እንደገና እቲ ስሕተተይ እናተኣረንኩ እቲ ጸጋዬ እውን እናስፋሕኩ እናርዋሕኩ እየ ዝኸይድ ማለት እዩ ስለዚ ናይ ጸጋታት ና ወይ ከዓ ናይ መኽሊትና ብኸመይ ኢና ክንፈልጥ እንኽእል ዝብሉ 5 ሜላታት ክነግረኩም እቲ ቀዳማይ ፍቕሪ እዩ ኣንሕና ክንሰርሖ ደስ ዝብለና ነገር ويكعب بزبلة النفوتيو كن صرح خلنا سي زي سلكينا جيزنا زرسعنا نجر انت ايو او كنته كلنا ملكت سجانا ايو مالتيو نعمنت سو كنمكر كلنا جيزنا فريلو زخيد اندحر كوينو من مزيف اللتنا اندحر كوينو مخليتنا نايم مكار سلا زخوانا اسفحنا كنتقملو يقبع مالتي سلازي بزيد خام بحقو سلبي إنه صرح نجار نسو تسأجنايو قصر خلته سوات بزعوانا انتيولو نعمنت حاد نجار صريحنا بتداقامي اندحر زنقدنا خوينا ويكع نسخاكو زيات خلال لايخا
ዝውልና እንድሕር ኮይኖም ንሱ እውን ምልክት ፀጋና እዩ ማለት እዩ። ስለዚ ብዙሕ ንኣብነት ንሰባት ናይ ምርዳእ ወይ ከዓ ዘረባና ንልቢ ዘረስርስ ንሰባት ቀልጢፉ ዝርድኦም ነገር እንድሕር ኮይኑ እዚ እውን ብተደጋጋሚ እቶም ሰባት እውን ክንኡድና ከለዉ ብዚኣ ነገር እኮ ንዓኻ እያ ተዋሂባ ክብሉና ከለዉ እሱ ናይ ፀጋና ምልክት መፍለጢ እዩ ማለት እዩ። ሳልሳይ ድማ ብቐሊሉ እንሰርሐ ነገር ንኣብነት ንሰባት ከቢድ ኮይኑ ዝረአዮም ንዓና ግን ምንም ዘይመስለና ወይ ከዓ ብቐሊሉ ክንሰርሖ እንኽእል እንድሕር ኮይኑ ሰባት ብዙሓት ሰባት ኣነ እኮ ተሰማዕነት የብለይን ይብሉ። ንሕና ግን ንተሰማዕነት እንድሕር ሃሊና ነገራት ክንውድብ ወይ ከዓ ነገራት ክንናገር ቅልል ዝብለና እንድሕር ኮይኑ ንሱ ንኻልኦት ዓብዪ ፀገም ኮይኑሎ ንዓና ግን ተፈጥራዊ ፀጋና ኮይኑሎ ማለት እዩ። እቲ ራብዓይ ድማ ጥቕሚ እዩ። ንኣብነት ኣንሕና እንገብሮ ነገር ንሰባት መፍትሒ እንድሕር ኮይኑ ንሕና ሰባት ተዓሪቆም ሰባት ተባኢሶም ናይ ምትዕራቕ መኽሊት ወይ ከዓ ፀጋ እንድሕር ሃሊና ንሱ እውን ናይ ባዓልትና ፀጋ እዩ ማለት እዩ። እዚ እውን ክንቕፅለሉ ይግብአና። ሰባት ተናጊርና ናይ ምምላስ ካብ ሕማቕ ተግባሮም ናይ ምግሳፅ ተኽእሎ እንድሕር ሃልዩና ንዚ እውን ፀጋና ስለ ዝኾነ ሰባት መብዛሕትኡ ግዜ ፀጋማቶም ንኽፈትሑ ስለ ዝፅዕሩ ንሕና እውን መፍትሒ ፀገማቶም ክንኸውን ከለና ምልክት ፀጋና እዩ። እቲ ሓምሻይ ድማ ምፍታን ምስራሕ ዘይምፍራሕ ንኣብነት ፀጋና ናይ ኩላትና ስለ ዘይንጥቀመሉ እምበር ኣብ ሕድሕድና ኣለና እዩ። ስለዚ ካብቲ ተቐቢሩ ዘሎ ኩዒትና ብዘይ ምፍራሕ ዝደለናዮ ነገር ሕልናና ዝፈቐደና ክንሰርሕ ክንምኩር ከለና እቲ ፀጋና እውን እናዓበየ ስለ ዝኸይድ ከም ተቐድመ ኣቢልና ንዘለዎ ይውስኸ እዩ ዝወናዮ። እንድሕር ጀሚርናዮ ኮይንና እቲ በረኬት እውን እናባና እናመፀ እቲ ፀጋና እውን እናተገለፀ ስለ ዝኸይድ ብዘይ ፍርሒ ምሙካር እቲ ሓምሻይ ምህላ እዩ ማለት እዩ። ምክንያቱ ተቐሚጥና መኽሊትና ክንፈልጥ ኣይንኽእልን። ስለዚ ናይ ምፅሓፍ መኽሊት ድዩ ዘለና ንፅሓፍ፣ ናይ ምዝራብ መኽሊት ድዩ ዘለና ንዛረብ፣ ናይ ምስራሕ መኽሊት ድዩ ዘለና ንጀምር ማለት እዩ። ልክዕ ከምዚ ኣብ ዩቱብ ከዚ ኣነሲ ሎሚ ደየወጣ ኣብ ብቪድዮ ወፅየ ክናገር ደስ ይብለኒ። ከዚ ንሰባት ክኻውዶም ይኽእል ኢና እየ ግን ደስ ይብለኒ። ስለዚ እቲ መኽሊትና ኣለሊና ብደንቢ ገይርና እንድሕር ሞኪርናዮ ኮይንና ብኡ ገይሩ እናደፈርና ክንኸይድ እናሰራሕና እናዓበና ክንኸይድ እዩ ዝሕግዘና ይብለኩም። መራጎዲ ተኾነትኩም እውን ሓንቲ ዛንታ ክውስኸኩም። ሓደ እዋን እዩ ሓደ ሰብኣይ ሓደ ክቡር ወርቃዊ ዋንጫ ነበሮ እሞ ንሱ ግን ብዛዕባ እቲ ዋንጫ ዋጋ ኣይፈልጥን ነበረ። ሓደ መዓልቲ ሓደ ነጋዳይ መፅኡ እቲ ዋንጫ እዚ ሓሰር እዩ 5 ቅርሺ ክህበካ በሎ እሞ እቲ ዋና በዓል ዋንጫ ድማ ሕልንኡ ኣይዕረፈን ናብ ሓደ ጥበበኛ ወሰዶ እሞ እቲ ጥበበኛ እዚ እኮ ካብ ጥንቲ ዝፀንሐ ናይ ነገስታት ዋንጫ እዩ በሎ። እቲ ሰብኣይ ሽዑ መኽሊቱ ረኸበ። ስለዚ መኽሊትና ካልኦት ሰባት ሓሰር እዩ ስለ ዝበልና ክንኣምን ኣይግብአናን ማለት እዩ። ፀጋና ክንፈልዮ ይግብአና። መኽሊትና ነውፅእ እዮ ኣብ ውሽጥና ኣሎ ከም ወርቂ ተቐቢሩ መኽሊትና ንፍለዮ ከይተርፍ ተቋፂሩ ኣይንበል የብለይን ፀጋና ንተዓዘብ ካብ ውሽጥና ነፈልፍሎ እሞ ንዓለም እውን ነሃብ ሕያዋይ ኣገልገልቲ ኮይና ክንረአ ነቲ ዝተዋሃበና ፀጋ ነማዕብሎ ብተጋድሎ መኽሊትና ነውፅእ እዮ ሎሚ ከይደንጎና ዓለም ትፅበእ ኣላ ነቲ ኣባና ዘሎ ፀጋ ክንህባ ትብል እምበኣርከስ ፀጋና መኽሊትና ፈሊጥና ኩላትና ድሓር መኽሊትካ ኣይተጠቐምካሉን ከይብልና እዚ ብዓለማዊ ጥራሕ ዘይኮነሲ ኩሉ ብነፍስና ብስጋና መኽሊትና ክንጥቀመሉ ከለና ንዓና በረከት እዩ እሞ መኽሊትና ንጠቐመሉ ናይ ሎሚ ትሕዝቶይ ብዛዕባ ፀጋታትና ንምፍላጥ
زخولنا حامشتا ميلاتاتن مخليتك انتهي مالتيون زبلي نيرو نايتكاتكم حساون هيدلي يمو رئيتكم ويكا توسخ حساب انتهاليكم او كومنتا او مطلي تعمئة زمسكن دمو نتوني مبرتتاع بخالي تحسوك سكاون الراخوكن سسناي نعخم سناي كنيات